ሰላም ሰላም፣ ከመይ ትኾኑ ተኸታተልቲ ድምፂ ሓፋሽ ብሓፈሻ፣ ተኸታተልቲ መደብ ካብ ዞባታት ድማ ብፍላይ? ንሎሚ ኣብ መደብ ካብ ዞባታት ንንጥፈታት ኮርፖሬሽን ጥሪትን ዘራእትን ኢና ዳህሲስና ዘለና። ኮርፖሬሽን ጥሪትን ዘራእትን ሽሙ ከም ዘነጽሮ ኣብ ምፍራይ ጥሪትን ዘራእትን ኣድሂቡ ዝሰርሕ ሃገራዊ ትካል እዩ። እዚ ትካል እዚ ኣብ ዝተፈላለየ ኩርናዓት ሃገርና ብውልቁን ምስ ሓረስቶት ብምትሕብባር ዘካይዶ ዘሎ ስራሕ ሰፊሕ እኳ እንተኾነ፣ ብመንጽርቲ መንግስቲ ዝተለሞን ዝሓንጸጾን ግን ገና ሓያል ስራሕ ዝሓትት እዩ። ዋና ኣካያዲ ስራሕ ኮርፖሬሽን ጥሪትን ዘራእትን መጀር ክብረኣብ ኣብርሃም ንሓፈሻዊ ንጥፈታት ስራሕን ዛጊት ተረኺቡ ዘሎ ውጽኢትን ኣመልኪቱ ምስ ኤረና ዘካየዶ ቃለ መጠየቕ ቀጺልና ነቕርበልኩም። ነዚ መደብ ብምድላውን ብምቕራብን ምሳኹም ዝጸንሕ ወኪል ኣገልግሎት ዜና ዞባ ደቡብ ዘርኣይ ብርሃነ እየ። ሰናይ ምክትታል። ሕራይ ዋና ኣካያዲ ስራሕ ኮርፖሬሽን ጥሪትን ዘራእትን መጀር ክብረኣብ ኣብርሃም፣ መጀመርታ ነዚ ቃለ መጠይቕ ፍቓደኛ ምዃንካ ብሽም ተኸታተልቲ ድምፂ ሓፋሽ የመስግን። ቀጺለ ኣጀማምራ ንጥፈታት ኮርፖሬሽን ጥሪትን ዘራእትን ከምኡውን በጺሕዎ ዘሎ ደረጃን ከተብርሃልና። ብዓብኡ ነቲ ስራሕ እዚ እቲ ከም ስራሕ ንኽብገስ መሰረታዊ ጉዳይ መንግስቲ ካብትያ ጽባሕ ናጽነት ብዝለዓለ ደረጃ ኣብ ምዕቃብ ማይ ከገብሮ ዝጸንሐ ውጽኢት ናተይ ሕጂ እዚ ኩሉ ንሪኦ ዘለና ስለ እሱ እንተዘይህሉ ኩሉ እዚ ዝግበር ዘሎ ኣይምሃለዎን። ስለዚ እቲ ስራሕ እቲ ምብግጋስ ቀሊል ነገር ኣይኮነን። ብኡ መጠን እውን እቲ ህዝብኻ ሽቕለት ኣልብነት ከጋጥሞ ከሎ እቲ ዝኸፍአ እዩ። ህዝቢ ሰሪሑ ድራር ዕለቱ እንደገና ድራር ዕለቱ ጥራሕ ዘይኮነ ኣብ እቲ ስራሕ ዘጥርዮ ሞያ ማዕረ ማዕረ ናቱ ከዓኒ ቅሳነት ናይ ሓንጎል ሰሪሐ ኣትየሉ እተን ድራር ዕለቱ ብዕን ክዕንገል ከሎ ቀሊል ነገር ስለ ዘይኮነ ኣብ ብምሉእ ፕሮጀክትታት 45 ኪሎ እኽሊ እንዳሃብካ 500 ኸ ብገንዘብ እናተዋህበ ዝኸይድ ዘሎ ቀሊል ነገር ኣይኮነን ማለት እየ። ስለዚ እቲ ተበጋጊሱ ዘሎ መደብ እሞ እቲ ውፅኢት ናቱ ኣብዚኦም ንብሎም ዘለና ኮሌጃት ንበሎም፣ እዚአን ኩባንያታት ናይ ደገ ናይ ዓደና ኩባንያታት ናይ መንግስቲ እውን ከም መሕደርቲ ቤት ትምህርቲ ንበለን፣ እዚአን ሕክምናታት ናይ መኮንን ጥዕና ሳዋ ባዕሉ ኩሉ እንተሪኢኻ እቲ ናይ ሕሩድ ካብ ኮርፖሬሽን ዝቐርብ ሆቴላት እውን ኣሎ። እዚ ሕጂ ተበጋጊሱ ዘሎ ከመይ ጌርና ኣብቲ ዝለዓለ ደረጃ በፂሑ እዚ ኣገልግሎት እዚ ጥራሕ ነዚአን ንብለን ዘለና ኣካላት ዘይኮነ ናብ ህዝቢ ዕዳጋ ከረጋግኣሉ ዝኽእል ኩነታት ንምፍጣር እዚ ዓብ ስራሕ እዩ። ደቂስካ እውን ዝሕደሮ ስለ ዘይኮነ ከመይ ጌርና ናብኡ ንሰጋገር እዚ እንታይ እዩ ጥሪት ኣፍሪኻ ጥራሕ ዘይኮነ ከመይ ጌርካ መስብሒ ጌርካ እንዳስባሕኻ ትኸይድ ነቲ ህዝቢ እንዳደገፍካ እንዳተባብዓኻ መንግስቲ መድሃኒት ብነፃ እዩ ዝህብ ዘሎ ንህዝቢ። ማዕረ ማዕሪ ኣገልግሎት ናይ እትዮም ሓካይም ብነፃ እዩ ዝወሃብ ዘሎ ብዘይ ዝኾነ ይኹን ክፍሊት። ቀሊል ነገር ኣይኮነን እዚ። እቲ መድሃኒት እኮ ዘይተኣደነ ናይ ደገ ሸርፊ ተዋሂቦ እዩ ዝመፅእ ዘሎ እሞ መንግስቲ ከዓ ምስ ኩሉ ብድህታቱ። ስለዚ እዚኦም ከምዚ ዓይነት ስራሓት ተበጋጊሶም ዘለውን ኣብ ምድላው ናይ መሬት ናይ ትሕተ ቅርፂ ናይ መሬት ኣብኡ ዝግበር ዘሎ እቲ ዓብ እንተዘየልና ብዓቕሙ ዝካየድ ዘሎ ሕርሻዊ ንጥፈታት እዚ ሕጂ ቀሊል ነገር ኣይኮነን እየ ዝብሎ። ምክንያቱም ምብጋስ እቲ ዝኸበደ እሞ ምስ ኩሉ ብድሆታትና እዚ ክስታይ ዘሎ። ጽቡቕ። እቲ መደብ ሰፊሕ፣ እቲ ድሌት ከዓ ሰፊሕ እዩ። ከምዚ ትብሎ ዘለኻ ከዓ በቢደረጅኡ ይኽየድ ኣሎ። ምናልባት ኣብዛ ዘመናዊ ማሽነሪ ሕርሻ ምትእትታው መንግስቲ ነዚ ኮርፖሬሽን ዝገብሮ እንታይ እንታይ ተረኦም ከም ስራሕ ነቲ ኮርፖሬሽን ጥራይ ዘይኮነ ነቲ ህዝቢ እውን ኮርፖሬሽን ኣገልግሎት ይህብ እሞ እቲ እንታይ ዓይነት ተራ ይፃወቱ ኣለዉ? መጀመርያ እቶም ማሽነሪ እንታይ እንታይ እዮም ዝመስሉ? ኣብ ምንታይ እንታይ እዮም ዝነጥፉ? እንታይ ከ ተራ ዝፃወቱ ኣለዉ ኣብ ምስልሳል ስራሕ? እዋ፣ እዚ ሕጂ እቲ ብዛዕባ ኣገልግሎት ናይ ህዝቢ እቲ ኣብተን ፕሮጀክታት ናይ መንግስትን ኢልና ኢና ክንሕዞ ንኽእል። እዚ ሕጂ መንግስቲ እዚ ማሽነሪ ዘመናዊ ዝኾነ ማሽነሪ ማለት እዩ፣ ማሽነሪ ሕርሻ የእትዩ። ሕጂ ንሕና ብዛዕባ ሕርሻ ጥራሕ ንዛረብ ስለ ዘለና ምስቲ ኮርፖሬሽን ዝተኣሳሰር። ስለዚ እዘን ማሽነሪ ናይ ሕርሻ ዝኣተዋ እቲ ናይ ብሓቂ ካብቲ ቀንዲ ፋብሪካ ዝተገዝኣ ስለ ዝኾና እቲ ፅሬት ናይቲ ማሽነሪ ናይ ብሓቂ ፅቡቕ እዩ እሞ ዝተማልአ ማለት እዩ። እቲ ማሽነርን እቲ ናቱ ኢምፕሊመንትን ኩሉ እዩ ኣትዩ። መንግስቲ እዚ ጥራሕ ዘይኮነ እቲ ድሒሩ ዘጋጠመ ጉዳይ እገዛታትን ካልእ እንተዘይኮይኑ እዚ ብዝለዓለ ደረጃ ንክዓቢ ብሃገር ደረጃ እዩ ክሰርሕ ፀኒሑ። ብዝኾነ ግን እዚ ኣትዩ ዘሎ ማሽነሪ ሕርሻ ብሃገር ደረጃ ይኣክል ዶ እንድሕር ኢልካ ክኣክል ኣይክእልን። ግን ካብትን ናብትን ማለት እየ እቲ ማሽነሪ ዓመት ሙሉእ እዩ ከየዕረፈ ዝሰርሕ። ስለዚ ምስቲ ወቕትታት ዘለና ማለት እየ እንደገና እቲ ፕሮጀክት ናይ መንግስቲ እቲ ማሽነሪ ግን ናቱ ምእታውን ነቲ ህዝቢ ኣገልግሎት ምሃብን ጥራሕ ዘይኮነ ናይ ብሓቂ ኣብዚ ተባዕ ስጉምቲ ማለት ውሳነ ዝወሰዶ መንግስቲ ንህዝቡ ማለት እዩ፣ ንህዝቡ ኩሉ ዓይነት ኣገልግሎት ዝህብ እዚ መንግስቲ እዚ እዩ። ኣብዚኣ ናይ ሕርሻ ንዛረበላ ዘለና እንተኮይኑ ግን 50 ሚእታዊት ካብቲ ብዝሓሰረ ዋጋ ዝፀንሖ 50 ሚእታዊት እዩ ክጎድል ክኢሉ። ብከምኡ ኣገልግሎት ክውሃቦ ከም ዘለዎ ነቲ ህዝቢ እንታይ ማለት እዩ? እዚኣ ትራክተር እዚኣ ኣብቲ ኣግራት ክትሓርስ ኮላ እንድሕር ዳ ናይ ዘርኢ ኮይኑስ 150 ናቕፋ ንሰዓት ማለት እዩ። ሕጂ ኣብ ሰዓት ከ ክንደይ ትሓርስ? 2 ሄክታር እያ ትሓርስ። ፍርቂ ሰዓት እንድሕር ንሄክታር ሓሪሳታ ብፍርቂ ሰዓት እዩ 75 ናቕፋ ይኸፍል ማለት እዩ እቲ ሓረስታይ። ብሓቂ እንተርኢናዮ ግን እቲ ክፍሊት እሱ ድዩ? እቲ መንግስቲ ዘውፅኦ ዘሎ ንሱ ድዩ? ካብዚ ንባርካ እንድሕር ትራክተር ክትከይድ ኮይና እኮ ንዓኣ ፅዒና ትኸይድ ተሽከርካሪት ሎቤድ ንበላ በጣሕ ንበላ ብዝተፈላለየ ዝኸይድ እቲ ኣብኡ ዝወፅእ ዘሎ ናይ ትራንስፖርት ቀሊል ድዩ? እዚ እኮ ኣብ ግምት ይኣትን ዘሎ። እንደገና ካብ ግራት ናብ ግራት ካብ ዓዲ ናብ ዓዲ ተጓዓዒዘን ዝኸድኦ ንኽሓርሳ ኣብዚ እኮ እቲ ክፍሊት እትው ኣይኮነን፣ ብሙሉእ እዚ መንግስቲ እዩ ዝድጉሞ ዘሎ። ስለዚ እንታይ ኣነ ኣብ መወዳእታ ክብሎ ዝደሊ ነፃ ኣገልግሎት ተልና ምግናን ኣይኮነን። ንኩሉ ኩሉ ግምት ኣእቲኻ ናይ ውልቂ ተኮይኑ እንታይ እዩ ዝገብር? ኣብቲኣ ዝጠጥሐትን ዝመቸአትን ናይ ብሓቂ ከዓ እተን ትራክተር ናይ ወቕቲ ጉዳይ ኣዝየን ዝድለያላ ክሪቲካል ዝኾነት ነገር ኣብዚኣ እዩ ዝደሊ እቲ ናይ ግሊ። ሽዑኡ እዋ ይኸይድ እቲ ዋጋ ይኸይድ 800 900። ኣብ ዝሓለፈ ዓመት ኣብ ገለገለ ቦታታት ከም በዓል መጎራይብሲ ክሳብ 2000 በፂሑ ነይሩ። ኣብ ልዕሊ ህዝብኻ ከምዚ ዓይነት ጭካነ ናይ ብሓቂ እዋ እንታይ ካብ ሞ ክትብሎ? ስለዚ መንግስቲ እውን እዚ ስለ ዝኾነ እምበር ንማሽነሪ ሒዙ ካልእ ሒዙ ባዕሉ መክሰብ ክረኽበሉ ወይ ንዕኡ ካብኡ ረብሓ ነቲ ኣታዊታት ነቲ መንግስቲ ኢሉ ሓሲቡ ይፈልጥን እዩ። ኣታዊታት ንመን? ንህዝቢ። ዋላ ሓንቲ መንግስቲ ግን ካብኡ ዋላ ሓንቲ ዝረኽቦ ነገር የለን። እዚ መንግስቲ ዝረኽቦ እንታይ እዩ? ህዝባዊ መንግስቲ ስለ ዝኾነ፣ ሓላይ ናይ ህዝቡ መንግስቲ ስለ ዝኾነ መኽሰቡ እሱ እዩ። ስለዚ ህዝቡ እንተረብሑ ረብሑ ስለ ዝኾነ እዚ እቲ ናይ ብሓቂ እቲ መንግስቲ ናይ ብሓቂ ህዝቢ ክግልገል ከሎ እቲ ህዝቢ ክዓግብ ከሎ ዕግበቱ ስለ ዝኾነ በዚ ጥራሕ እዩ እቲ መንግስቲ ዝኸይድ ዘሎ። ኮርፖሬሽን ኣብ ኤሪ ኩርናዓት ሃገር እዩ ዝነጥፍ ዘሎ። ንክንደይ ዝኣክል ዓቕሚ ሰብ ከ ናይ ስራሕ ዕድል ፈጢሩ ኣሎ? ባዕሉ ኣብ ምምዕባል ዓቕሚ ሰብ እንታይ ተራ ዝፃወት ኣሎ? ሕጂ እዚ ፈላሊና ኢና ክንሪኦ። ሕጂ እንታይ ማለት እዩ? ሓደ ኮርፖሬሽን ብምሉእ እንተን ፕሮጀክታት ናይ መንግስቲ ዝበሃላ ኣብ ኩለን ኣሎ። ካልእ እቲ ኣብተን ኮርፖሬሽን ዘይብሉ ከባቢታት ምስቲ ምምሕዳራት ብምርድዳእ ምስኡ ኮይኑ ኣገልግሎት ነቲ ህዝቢ ናይ ኣውራ ኣብ ጋሽ ባርካ ማለት እዩ፣ ናይ ኣገልግሎት ሕክምና ንጥሪት ማለት እዩ ይህብ። ብነፃ ከምቲ ሓንቲ ወይ ተገልፀ መድሃኒት ይኹን ዋላ እቲ ሓኪም ዝሰርሖ ስራሕ ብነፃ እዩ ዝወሃብ፣ ዝኾነ ክፍሊት ዘይብሉ። እቲ ብካልእ መዳይ እንተርኢናዮ ኣብተን ፕሮጀክትታት ዝሰርሕ ህዝቢ እቲ ኮርፖሬሽን እቲ ብሓላፍነት ይከታተሎ። ኣብዚ እቲ ህዝቢ ወፊሩ ድራር ዕለቱ ዝረኽበሉ ኩነታት ይፍጠር። ንባዕሉ እቲ ህዝቢ ኣብዚ ስራሕ እዚ ክሰርሕ ከሎ ክሳብ ክንደይ ዝኣክል ተመክሮ እዩ ዝቐስም ዘሎ። ቀደፍርዮ እቲ ዝጥረ ሞያ ቀሊል ነገር ኣይኮነን። ኣብቲ ከም ካልኣይ ደረጃ ዝዓበየ እንድሕር ርኢና ከዓኒ እቲ ተካኢ ናይቲ ሕብረተሰብ ዝኾነ መንእሰይ ክሳብ ክንደይ ዝኣክል መንእሰይ ዝፈሪ ዘሎ። እዚ መንእሰይ እዚ ንመንግስቲ ብነፃ ኣምሂሩ ኣብዚ ደረጃ እዚ የብፅሖ ኣሎ። ሕጂ ከም መደብ ኮርፖሬሽን እንታይ ሒዙ ዘሎ? ዝኾነ ካብ ኮሌጃት እዚ ተማሂሩ ዝምደብ እዚ ሞያዊ ን4 ወርሒ ዝኸውን ብግብርን ክልሰ ሓሳብን ትምህርቲ ይህብ። ሕጂ እቲ ክልሰ ሓሳብ ጸኒሕዎ እዩ። ኣብቲ ግብሪ ግን ከምቲ ዝደልዮ ስለ ዘይረኽቦ እንደገና ግብርን ክልሰ ሓሳብን ኣሰኒኻ ነቲ ተማሂርዎ ዝጸንሐ ክድርዓሉ ከለኻ እቲ ዝበለጸ እዩ። ብቐጥታ ሕጂ እቲ ኣብኡ ዝመሃር ዘሎ ፍቕሪ ናይቲ ስርሑ እናሓዘ እዩ። ስለዚ እዚ ብጣዕሚ ውፅኢታዊ ኮይኑ ኢና ረኺብናዮ። ስለዚ እቲ ዝካየድ ዘሎ ከምዚ ዓይነት ኣብ ምዕባል ዓቕሚ ሰብ፣ ሰብ እዩ መወዳእታ ኩሉ ነገር ዝገብር። ሰብ እንተሒዝካ ኩሉ ነገር ዘለካ፣ ካልእ እኮ ገዚእካ ተምፅእካ። ሰብ እውን ከፊልካ ተምፅእካ፣ ግን ክንዲ ናትካ ድዩ? ስለዚ ክንዲ ካብ ደገ ኣምፂእካ፣ ሃብቲ ናይቲ ሃገር ነቲ ናይ ደገ ሰብ ትኸፍል፣ ዜጋኻ ክጥቀመሉ ከሎ ድርብ ረብሓ እዩ። ከምዚ ስለ ዝኾነ ሕጂ እዚ ጸቒጡ ዝስራሓሉ ዘሎ እዩ። ኣብቲ ክንደይ ዝኣክል እዩ ካብቲ ህዝቢ ኣብቲ ፕሮጀክትታት ዝወፍር ኢልካ እንድሕር ክዛረብ ኮንካ፣ ሓደ ቅጥዕታት ኣለዋ። እንታይ እቲ ቅጥዕታት? እቲ ዝሰርሕ መን እዩ? ቀዳምነት ሰብ ዝወሃቦስ መን እዩ? ሓደ ኣንስቲ ስዋኣት፣ ደቂ ስዋኣት ኣለዉ። ካልኣይ ኣብ ግንባራት ዘለዉ፣ ኣብ ምክልኻል ሃገር፣ እዚኦም ኣነንስቶም ዝወሃብ ቀዳምነታት። እቲ ምምሕዳር ዝፈልጦ ጽጉም ዝኾነ ኣካል ናይቲ ሕብረተሰብ ከኣ ብኡ ተረጋጊጹ ቀዳምነት ነዚኻ ትህብ። ዝኸፍአ ኣብ ግዜ ኮሮና እዩ ነይሩ። እንዳ ሻሂ ገለ ኩሉ ስለ ተዓጽወ ኩሉ ሰብ ዝበልዖ ስኢነ ክሰርሕ መጽየ እዩ ዝብለካ። ኖ፣ እዚ ቦታ እዚ ጸቢብ ስለ ዝኾነ ኣብዚ ኣይትሰርሕን ኢኻ ኣይትብሎን ኢኻ። ከመይ ጌርካ ስራሕ ትፈጥር? ስራሕ ፈጢርካ ከመይ ጌርካ ክልተ ረብሓ ማለት እዩ። እቲ ህዝብኻ ረብሓልካ ኣሎ። ስለዚ ሰሪሑ ድራር ዕለቱ ክረክብ ከሎ ቀሊል ነገር ኣይኮነን። በቲ ከኣ እቲ ዝድለ ዘሎ ናይ ልምዓት መደባት ስለ ዝትግበር፣ እዚ ሕጂ ድርብ ረብሓ ዘለዎ ስራሓት እዩ። እቲ ዝካየድ ዘሎ ንጥፈታት እዚ ሕጂ ንኣብነት እዚኣ ከም ሓልሓል እንድሕር ወሲድና ክንዛረብ ኮይንና፣ ክሳብ 1700 ዝኣክል ዓቕሚ ሰብ ኣብዚ ይወፍር ነይሩ። ሕጂ እውን ቁሩብ እቲ ቁጽሪ ዝፈላለ እምበር ኣሎ ማለት እዩ። ኮርባርያ ንበዓል ብዙሕ ሰብ ጽጉም ነይርዎ። ኣብ ኮርባርያ ጥራሕ ዘይኮነ፣ ኣብ በዓል መጣሪ ኣብኡ ዝተፈላለዩ ኣትክልቲ እንዳተተኽሉ እቲ ህዝቢ ኣብኡ ከም ዝሰርሕ፣ ኣብ ኮርባርያን ከባቢ መጣርን ከም ዝሰርሕ ተገይሩ ብዙሕ ኣትክልቲ ፍሩታታት ተተኺሉ ኣሎ። እቲ ህዝቢ ከዓ ካብኡ ይዕንገል ኣሎ። ስለዚ እዚ ድርብ ረብሓ ዘለዎ ስራሓት ክሳብ 400 ዝኾኑ ህዝቢ ሕጂ ኣብኡ ይወፍር ኣሎ። ኣብ በዓል ጋሕቴላይ፣ ኣብ በዓል ደጎሊ ተመሳሳሊ ምስዚ ናይ መግቢ እንስሳ ተኣሳሰረ ዝካየድ ዘሎ ንጥፈታት። ኣብ ጋሽ ባርካ እንተኾይኑ ብመሰረቱ ስራሕ እውን ብኡ ዝጀመረ እቲ ህዝቢ ኣብቲ ኣገዳሲ ወቕቲ ኮሚደረ ምእራይ፣ ጻህያይ ገለ ጽዑቕ ክኸውን ከሎ ህጅኡ ክሳብ 5-6 ሽሕ ዝኸውን ህዝቢ ዝወፍረሉ እዋናት ኣሎ ኣብተን ፕሮጀክትታት። ሕጂ እዚ ነቲ ህዝቢ ናይ ብሓቂ ክሳብ ክንደይ ኣብቲ መነባብርኡ ንኸውሕስ ዝፈጠረሉ ዕድል ቀሊል ነገር ኣይኮነን። ኣብዚ ናይ ትራንስፖርት ዝምልከት ኩሉ መንግስቲ እዩ ዝኸእሎ። ጥራይ ወፊሩ ከመይ ገይሩ ሰሪሓ እቲ ጉዳይ ከምዚ ስለ ዝኾነ ሕጂ ንሕና እተን ፕሮጀክትታት ካብ በዓል ባደሚት ጀሚርካ ክሳብ በዓል ከርከበት እንድሕር ርኢናዮ፣ እዚ መንጎ ዘሎ ብምሉእ ካብ ተሰነይ በዓል ገርሰት፣ እንደገና በዓል ዒላ በርዕድ፣ እተን ከምኡ ዓይነት ኣገልግሎት ዘለወን ሕጂ ከመይ ጌርካ ኣብኡ ፕሮጀክት ፈጢርካ ነቲ ህዝቢ ከምኡ ዓይነት ረብሓታት ይረክብ። እዚ ኣብ መደብ ዘሎ እዩ። በዚ ኸዓ ክሳብ በዓል ዋላ ኣብቲ መደበር ፈልሲ ናይ በዓል ማይ ጸብሪ ንበሎ፣ ኣብ ከባቢ ማይ ዕዳጋ፣ ደቀ መሓሪ፣ ጋድየን ዘለዉ ሕርሻታትካ ብተመሳሳሊ ከምኡ ዓይነት ኣገልግሎት ናይ ስራሕ ዕድል ነቲ ህዝቢ ይፈጥር ኣሎ። ስለዚ እቲ ዝካየድ ዘሎ ልምዓታዊ መደባት ማዕረ ማዕሩ እቲ ህዝቢ ኸዓ ባይታ ናይ ስራሕ ዝፍጠረሉ ዘሎ ቀሊል ኣይኮነን። ስለዚ ክዓቢ ስለ ዘለዎ ግን እተን ዘይበጽሐን ዘሎ ዞባታት፣ ትርሕቕ ቦታታት ከመይ ኢሉ ምስቲ ከባቢ ብዝዛመድ ኣገልግሎታት ዝረኽበሉ ንሱ ዕድላት ንምፍጣር እዩ እቲ ዝስርሓሉ ዘሎ። ኦፕሬሽን ካብ ዝጅምር ዛጊት ኣብ ተግባራዊ ስራሕ እንታይ ዓይነት ወይ እንታይ ጽላታት እዮም ፍርያት ክህቡ ጀሚሮም ዘለዉ? እንታይ ከም መስተኻኸሊ? ሕጂ እዚ ዕዳጋታትና እንድሕር ርኢኻያሲ፣ ንኣብነት እዚ ፍሩታታት እሞ ብዓይነቱ እቲ ዝበለጸ ፍሩታታት ኣብ ዕዳጋ፣ ንኣብነት ማንጉስ እንድሕር ርኢኻ፣ ካብ 70 ናቕፋ እያ ትሽየጥ። ኣብ ናይ ኮርፖሬሽን ብ20 ናቕፋ እያ ትሽየጥ። ኣራንሺ ኣብቲ ልዕሊ 20 ከይድ ከሎ ኣብ ኮርፖሬሽን ብ10። ቀንዲ እቲ ህዝቢ ዝጥቀመሎም ኣብዚኦም ኣሕምልቲ፣ ኣሕምልቲ እንድሕር ርኢናዮ፣ ቁስጣ፣ ካውሎ ብ2 ናቕፋ ኮርፖሬሽን ዝሸጡ። ኣብቲ ግን ካብ 8፣ 9፣ 10 ገጹ ዳርጋ ዝወርደሉ የለን። ባናና ብ5 ኢና መንግስቲ ኮርፖሬሽን ዝሸጦ። ኣብቲ እንተርኢናዮ ክሳብ 20 በጽሕ። ስለዚ ከምዚኦም ዝኣመሰሉ ብምሉእ እኳ ይኹን እምበር ኣብቲ ከተማ ኣስመራን ኣብ ካልእ ቦታታትን ዝካየዱ ዘለዉ እቶም ናይ ምርግጋእ ስራሓት እቲ ሓደ ናቱ ጭቡጥ ዝረአ ዘሎ እዩ። ብዓቢኡ ግን ፋብሪካ ባናቶም ኣብ ጋሽ ባርካ ኣሎ። እቲ ዝዓበየ ብኳሊቲ ዝለዓለ እዩ። ምናልባት ምስቲ ናይ ስርዓተ መስኖን ካልእ ካልእ ሕፅረታትናን ናይ ፀዓትን በቲ ዝድለ ይፈሪ ከም ዘየለ ርዱእ ነገር እዩ። በቲ ብዓቕሚ ዝኸዶ ዘሎ ግን ንኣብነት ሳዋ እንድሕር ኢልና ሳልሳ ካበይ ይኸዱ? ሳልሳ ካብቲ ፋብሪካ እዩ ዝኸዶ። እቲ ሳልሳ ናይ ብሓቂ ብሉፅ እዩ። ክሳብ ክንደይ ዝበፅሕ ይኸይድ እንድሕር ኢልካ መምስ ብዝሒ ናይ ተምሃሮ ይፈላለ። ንኣብነት ኣብ ዝሓለፈ ዓመት በጀካ እቲ ብፍሉይ ብፍሉይ ባጀት ንበዓላትን ንኻልእ ንኻልእን ኢሎም ዝውሰኽ እቲ ስሩዕ ዝኸይድ ወርሓዊ ክሳብ 120 ኩንታል ወርሓዊ ሳልሳ ይሃልኽ። ኣብዚ እዋን እዚ በዚ እዚኦም ኣትዮም ዘለዉ ተምሃሮ ቀሪቡና ዘሎ ጠለባት ክሳብ 180 ኩንታል ሳልሳ ወርሓዊ ይሃልኽ። ንባዕሉ እዚ ከባቢና ዘሎ ዝተፈላለዩ ኣገልግሎት ንቦ 40ን 50 ኩንታል ዝወስዱ ንባዕሉ እዚ ናይ መኮንን ጥዕና ንበሎ እዚአን ናይ ዕደና ትካላት ሓደርቲ ቤት ትምህርቲ ብምልኡ ሸፊንዎ ዝኸይድ ዘሎ እኮ እቲ ካብኡ ዝፈረየ ሳልሳ እዩ። ሕጂ ንሕና እዚ ኣይኮነን ከመይ ጌርና እቲ ዕድላት ማለት እቲ መንግስቲ ደቂሱ ዘይሓድረሉ እቲ ጎደለታት ይምልእ ስለ ዘሎ ከመይ ጌርና የዕቢና እቲ መሬት ኣሎ እቲ ማይ ተታሒዙ ዘሎ ከመይ ጌርና ናብቲ መዓላ ዝውዕል ስርዓተ መስኖ የድልየካ። እዚ እንድሕር ብዝተማልአ መንገዲ ክፃፈፍ ክኢሉ ነቲ ንብሎ ዘለና ውስን ትካላት ዘይኮነ ንምሉእ እቲ ሃገር ዘይሽፍነሉ ምኽንያት የለን። ከይዱ ከይዱ እውን እሱ ጥራሕ ዘይኮነ ኩንኡ ክሳብ ንሰደድ ዘይንሓስበሉ ምኽንያት የለን። ሓንቲ ብዚኣ ክንርድኣ ዘለና ኣብዚ ሃገር ሆርሞን ምውሳኽ ዝበሃል ብሕጊ ኣይፍቀድን እዩ፣ ብሕጊ ከዓ ዘሕትት እዩ። ምኽንያቱ ጥዑይ ሕብረተሰብ ንህዝብኻ ጥዕንኡ ዝሓለወ ደኣ ክትገብር ክትክእል ኣለካ እምበር ንህዝብኻ እንድሕር ደኣ ሆርሞናትን ካልእን ጌርካ ኣደዳ ሕማማት ትገብሮ ኮይንካ ምስቲ ራእይን ድሌትን ናይ መንግስቲ ኤርትራ ብመሰረቱ ዝሳነ ኣይኮነን። ከም መምርሒ ከዓ ብመሰረቱ ከም ዘይፍቀድ እቲ መንግስቲ መምርሒ ሂቡ። ስለዚ ነቲ ሆርሞን ጌርካ ጸባ እንድሕር ሓንቲ 70 ትሕለብ ኮይና ንሕና 10 20 እንተትተሓለብ ጥዑይ ጸባን ጥዑይ ሕብረተሰብን ክህልወና እቲ መንግስቲ ዝደሊ ብኸምኡ ኢና ከዓ ንሰርሓሉ። ነዚ ሕጂ ኣብ ግምት ክነእትዎ ኣለና። ኮርፖሬሽን ጥሪትን ዘራእትን ኣብ ንጥፈታት ፍረታት ከ እንታይ ዓይነት ስራሕ ኣሰላሲሉ ኣሎ? ሕጂ እንታይ እቲ ምስ ፍረታት ዝተኣሳሰረ ፍረታት ከም ዝንሪኦ ዘለና ኣብ ዕዳጋ ዳርጋ እቲ ደሓን ቀረብ እንዳቐረበ ይኸይድ ኣሎ። ሓደ ጸገም እንታይ እዩ ዘሎ? ኣብቲ ኳሊቲ ናይቲ ፍረታት። ሓደ እቶም ዝረኣዩ ሕማማት ከመይ ጌርካ ተወግዶም? ብኻልኣይ ደረጃ እቲ ትተኽሎ ዘለኻ ንኣብነት ኣራንሺ ኢልካ እንድሕር ሓሲብካስ ልዕሊ 30 ዓመት ዕድመ እዩ ዘለዎ። ሓንሳብ ምስ ተኸልካዮ ንክንዲ ዝኸውን እያ እቲ ዘይጥዑይ ፍረ ትበካ ማለት እዩ። ዘይጥዑይ እንታይ ማለት እዩ? መቐረት ዘይብሉ መፂፅ ስለምንታይ ይኸውን? ኣብዚ ሕጂ ከም መደብ መንግስቲ እቲ ዝትከል ኣትክልቲ ጽባሕ ንግሆ ዘዕግብ ማለት እየ። እንታይ ማለት እዩ እዚ ሕጂ? ከመይ ገይሩ እቲ ዝበለጸ ፍረታት እንዳተተክአ ይኸይድ? ጽባሕ ንግሆ ንውሽጢ ሃገር ንጠቐመሉ፣ ንሰደድ ንጠቐመሉ ከዓ እቲ ብሉጽ ምህርቲ ክትሓፍስ ከለኻ ንኹሉ ጽቡቕ። ሕማቕ ዳ ምሕማቕ እንድዩ። ንኹሉ እንታይ ክስታይ ኮይኑ መዓስ ጨኒቕካ ትገብሮ ማለት እዩ። ኣብ ባናና እንድሕር ርኢኻ ገሊኡ ማራ ጽቡቕ ባናና ኣሎ፣ ዋላ እታ ውሽጣ ጸላም ዘይትርእየላ። ገሊኡ ግን ኣብ ውሽጢ ጸሊም ዘለዎ፣ ገሊኡ እሞ ከዓ ከምዚ ደረቕ ነገር ዘለዎ ሕማቕ ባናና ኣሎ። ክጠፍእ ጥራሕ እዩ ዘለዎ። እዚ ብሓደ ግዜ ተጥፍኦን ኢኻ። ግን እንዳተካእኻ እንዳተካእኻ ከመይ ጌርካ ትዕብዮ? ከምቲ ዝነበሮ ዘይኮነስ 10 ዕጽፊ ድዩ ዋላ ልዕሊኡ ጌርካ ንሃገርን ነቲ ሰደድ ዝኸውን ክትቅርበሉ ትኽእል ኩነታት ክፍጠር ኣለዎ። እቶም ዘይነበሩና ዝበሃሉ ኣትክልቲ ከዓ ከመይ ገይሮም ተኣታትዮም ናይ ብሓቂ ብትሕዝቶኦምን በቲ ዝህብዎ ጥቕምን ዝለዓሉ ዝኾኑ ናብኣቶም ከመይ ጌርካ በብክሊምኡ በብቲ ክኾነሉ ዝኽእል እንዳጽናዕኻ ንህዝቢ ንምዕዳል እዩ። ሕጂ ብዚ እንታይ እዩ እቲ ዝግበር ዘሎ? ብጥርሑ ክዕደል እዩ እቲ መንግስቲ ዝደሊ። ኩሉ ግዜ ብጥርሑ ግን ዋላ ኣብቲ ሰብ እውን ሓላፍነት ኣይስምዖን እዩ። ብጥርሑ ዝረኸብካ ነገር ጸገም እዩ። እስከ ደሓን ስማ ዋጋ ንግበረሉ። ነቲ ሓንቲ ፈልሲ ናይ ኣራንሺ እንድሕር ኮይና ከምኡ ዘሎ ሲትረስ 10 ናቕፋ እያ። ማንጎስቶ ኮይና 20 ናቕፋ እያ። እዚ ሕጂ ሓላፍነት ንክስምዖ እምበሪ እሱ ድዩ ዋግኡ ተልካና ኣይኮነን። ስለዚ ብከምዚ መንገዲ እቲ ሰብ ክሳብ ክንደይ ነቂሕሉ ኣሎ ተኮይኑ ናይ ብሓቂ ክሳብ 500 ኣራንሺ ዝወስድ፣ 500 ማንጎስቶ ዝወስድ ሓደ ሰብ ኣሎ። እዚ ሕጂ ስቕ ኢልካ ኣይኮነን ዝወሃብ፣ ቦትኡ ይረአ። ዘድሊ ተኮይኑ ምኽርን ማዕዳን ምስኡ ዘድልዩ ነገራት እንዳተኸታተልካ ክኢላታት ንዑ እንዳተኸታተሉ ብከምዚ መንገዲ እዩ ዝወሃብ ዘሎ። እዚ ከዓ ብዝለዓለ ደረጃ ክንጸቕጠሉ ኢና ንብገስ ደኣ እምበር ዝኣክል እዚ ኣሎ ኢልካ ዝዝረብ ስለ ዘየሎ ብሃገር ደረጃ እንተርኢና በብቲ ዝሰማምዖ ኣብቲ ፍሩታታት ኣበይ ኣበይ እንታይ ኮኑ ገማግም ባሕሪ ከም በዓል ተምሪ ኣበይ ኣለና ሕጂ ተምሪ ተምሪ የለን። ስለዚ ተምሪ ከዓ ቀሊል ነገር ኣይኮነን፣ መግቢ እዩ፣ ብሉጽ መግቢ እዩ። ምስ ከምዚኦም ዝኣመሰሉ ሰፊሕ መደባት ናይ መንግስቲ ተዋሃበ ስለ ዘሎ ንዕኡ ኣብ ባይታ ከመይ ጌርካ ከተተግብሮ ግን ኩሉ ግዜ እዚኣ ክንዛረበላ ዝጸናሕና ኣብቲ ጽሬት ናይቲ ምህርቲ ኣብኡ ልዑል ጥንቃቐ የድሊ። ክንደይ ክርተት ኢልካ ክሳይ ዝገበርካያ እቲ ናታ ፍርያት እንድሕር ደኣ ዘይጽቡቕ ኮይኑ ቀሊል ክሳራ ኣይኮነን። ስለዚ እቲ ትገብሮ ብጥንቃቐን ናይ ብሓቅኻ ጽባሕ ንግሆ ንህዝብኻ ሸጥካ ዲኻ ንደገ ሰዲድካ ዲኻ ናይ ብሓቂ ተጠላብነት ዝህልዎን ዓቢ ረብሓ ዝህልዎን ክኸውን ስለ ዘለዎ፣ ከምዚኦም ዝኣመሰሉ እቲ ኮርፖሬሽን ተጠንቂቑ ክሳብ ካብ ደገ እንዳመጸ ማለት እዩ፣ ነቲ መዳቐሊ ዝኸውን ብኸምዚ እዩ ዝስርሓሉ ዘሎ። ጽቡቕ፣ ምናልባት እቶም ዘይነበሩና ንብሎም ከም ኣቫካዶ፣ ዘይቲ ጉልዒ ዝኣመሰሉ ብሓልሓለ ዘለዉ፣ ንምባዝሕን ንመርኣይን ድዩ እቲ መደቦም፣ ከመይ ይኸዱ ኣለዉ? ምስ ክሊማ ዓድና ኸ ወይ ምስ ክሊማ ከባቢና ኸ ከመይ ውጽኢት ይርከቦም ኣሎ? ሕጂ ንሕና እዚ ዓቢ ነገር ጌርና ኢልና ንዛረቦ የለን። እዚ ከም ፈተነ ኢልና እንድሕሪ ወሲድና ዕዉት ፈተነ እዩ። እዚ ቦታ እዚ ናይ ብሓቂ ንኣብነት ኣቮካዶ እንተመጺኡ፣ እዚ እቲ ልክዕ ብክሊማን በቲ መሬት ንባዕሉ እቲ ዓይነት ሓመድ ዘሎን ምስኡ ዝኸይድ እዩ። ኣዝዩ ብሉጽ እዩ እቲ ኣብዚ ዘሎ ክሊማ። ምኽንያቱ ካብ 1800 ክሳብ 2000 ካብ ጽፍሒ ባሕሪ ክኸውን ኣሎ። እንደገና ካብ 4 ዲግሪ ሴንቲግሬድ ክሳብ 28 እቲ ሙቐት እውን ክኸውን ስለ ዘለዎ ልክዕ እሱ እዩ እዚ ከባቢ እዚ። ምስኡ ከም ፈተነ ኢልና ሕጂ ንኣብነት ኣብ በዓል ዒላ በርዕድ ካብቲ ምስኡ ዝመጽእ ኣቮካዶ ክሳብ 2600 ዝኸውን ኣብኡ ንፈተነ ተኺልና። ኣብዚ ፍረ ርእዩ ክፈሪ ከሎ ኣብኡ ግን ገና ክሳብ ሕጂ ኣብ ምዕንባብ ደረጃ እውን ኣይበጽሐን። ሕጂ እንታይ ማለት እዩ? እቲ እሱ ዝፈጥሮ ስትረስ፣ እቲ ገረብ ይኸይድ ኣሎ ከም ገረብ፣ ግን ናይ ብሓቂ እቲ ኣብ ምንታይ ኮይኑ መዓረ ፍረ ዘይሃበ። ሕጂ እዚ ንባዕሉ ሓደ ሪሰርች ስለ ዝኾነ፣ ከምኦም ዝኣመሰሉ እሶምሲ ኣብተን በቦትኦም ከመይ ጌርካ ብዝለዓለ ደረጃ ትሰርሓሎም እያ እታ መሰረታዊ ነገር ዘሎ። ንተመሳሳሊ እቲኦም ዘይነበሩና፣ ንሕናስ ናይ ብሓቂ እዚ ዝመጽእ ዘሎ ዘይቲ ኣብ ጥዕና ዘውርዶ ዘሎ ጉድኣት ቀሊል ነገር ኣይኮነን። ስለዚ እቲኦም ንቅብኣ ዝኾኑ ማዕረ ማዕረ ከኣ ንመመስርሒ ዝኾኑ ፋብሪካታት ብዝለዓለ ደረጃ እዚ እንዳገበርካ ነቲ ዘየለ እሞ ከርብሕ ዝኽእል እንዳመረጽካን እንዳእተኻን ከመይ ጌርካ ኣብ ዝለዓለ ደረጃ ተብጽሖ፣ ብዝለዓለ ደረጃ ደፊኡ መምርሒ ናይ ስራሕ መንግስቲ ዝህበሉ ዘሎ ስለ ዝኾነ፣ እቲ ኣበጋግሳ እዚኦም ከምዚኦም ዝነበሩና ጎደለታት ብምልኦም ከመይ ኢሎም ከም ዝህልዉ ጌርካ እሞ ዝለዓለ ረብሓ ትረኽበሎም። ረብሓ እንታይ እዩ? ሰደድ ሰዲድካ ገለ ዘይኮነ ህዝብኻ ቅድም ተዕግብ፣ ድሕሪኡ ከዓኒ እቲ መንግስቲ ብናቕፋ ኣይኮነን ዝገዝኦ ዘሎ፣ ብናይ ደገ ሸርፊ እዩ ኩሉ ነገር ዘምጽኦ። ከመይ ጌርካ ነቲ መንግስቲ እውን ንእሽቶ ትሕግዞ፣ እንዳዓበየ ከመይ ኢሉ ይኸይድ፣ ኣብዚ ተኲርካ እዩ ዝስርሓሉ ዘሎ። ጽቡቕ ሜጀር ክብረኣብ፣ ምናልባሽ ብወገነይ ኣዳልየ ዝነበርኩ ሕቶታት ነዚ ይመስል። በዚ ኣጋጣሚ ተሕልፎ መልእኽቲ ንኣባላትካ፣ ንሰራሕተኛታትካ፣ ዋላ ንህዝቢ እውን እንተልዩካ ዕድል ክህብ። እቲ ብቀዳማይ ደረጃ ናይ ብሓቂ መንግስቲ ምስ ኩሉ ሕጽረታቱ ንህዝቡ ዝለዓለ ሓልየት ዝህቦ ዘሎ ኣገልግሎት ቀሊል ነገር ስለ ዘይኮነ፣ እዚ እቲ ፍሉይነት ናይ መንግስቲ ኤርትራን፣ መንግስቲ ኤርትራ ከኣ ተመጽዋቲ መንግስቲ ኣይኮነን። ነብሱ ክኢሉ ባዕሉ ዝኸይድ፣ ዘድልዮ ነገራት ካብ ባዕሉ ዝውስን ጽግዕተኛ ዘይኮነ መንግስቲ ምዃኑ፣ ነቲ ኩሉ ንገብሮ ክስታያት እቲ ቀንዲ ሓይሊ ስለ ዝኾነ ብዝለዓለ ደረጃ እዚ ክምስገን ዝግብኦ። እቲ ህዝቢ እውን ናይ ብሓቂ ኣብ ጎኒ መንግስቱ ኮይኑ ዝገብሮ ዘሎ ስርሓት፣ ከመይ ገይሩ ነዚ ኩሉ ዘጋጥም ጸገማት በዲሁ፣ ንዕኡ ጸይሩ ብኸምዚ ደረጃ ክኸይድ ምኽኣሉ፣ እሞ እቲ ዝገብሮ ዘሎ ኣበርክቶ እውን ካብ ቀደሙ ንሱ ስለ ዝኾነ፣ ናይ ብሓቂ ህዝቢ ኤርትራ ጽንዓቱን ሓይሉን ዝተፈልጠ እዩ። እሱ ኸኣ እዩ ነቲ ዘጋጥሙ ዘለዉ ናይ ዓለም ተጻብኦታት ዝስዕር ዘሎ ማለት እዩ። ከም ስለ ዝኾነ እቲ ህዝቢ ናይ ብሓቂ ክሕገዝ ዘለዎ፣ ኣብቲ ዝለዓለ ደረጃ ክበጽሕ ዘለዎ ህዝቢ ኩሉ ክትገብረሉ ናይ ብሓቂ ዝግብኦ ስለ ዝኾነ፣ ኣብዚ ብዝለዓለ ደረጃ ክቕጽሎ እየ ዝላቦ። ብኻልእ ደረጃ እቲ እንድሕር ደኣ እቲ ኣባል ናይቲ ኮርፖሬሽን ርኢኻዮ፣ ሕርሻ ሒዝካ፣ ጥሪት ሒዝካ ለይትን መዓልትን ዝድቀስ ኣይኮነን። ምስቲ ኩነታት ካልእ ተወሳኺ ነገራት ካይደለየ፣ ናይ ስድራይ ጉዳይ፣ ናይ ካልእ ጸገመይ እዚ ካይበለ፣ ለይትን መዓልትን ነቲ ዝግበር ዘሎ መደባት ዕዉት ንክኸውን ዝጽዕር ዘሎ ኣባልካ ናይ ብሓቂ ምስጋና ከድልዮ እዩ። ኣብ መወዳእታ እቲ ዝስራሕ ዘሎ ስራሕ ጽባሕ ንግሆ እቲ ካብኡ ንረኽቦ ዘጠራጥር ስለ ዘይኮነ፣ እቲ ንህዝብኻ ትገብሮ ተወፋይነት ናይ ብሓቂ ዓቢ ረብሓ ስለ ዝኾነ፣ ልዕሊኡ ኸኣ ረብሓ ስለ ዘየለ፣ በዚ ሞስኡ ክረክብ እቲ ነቲ ኣባል ዝላቦ። ሓንቲ ነገር፣ እቲ ህዝብን መንግስትን ኣውራ ኣብቶም ሰንሰለት ኮይኖም ንህዝብን ነቲ መንግስትን ዘራኽቡ ኣካላት ናይ ምምሕዳራት ከኣ ክሰርሕሉን ክጽዕርሉን ዝግብኦም ነገራት ኣሎ። እንታይ እዩ? ራእይ ናይ መንግስቲ ክትግበር እንተኾይኑ ብሓባር ምስ ዝሰራሕካ እዩ ኣብ ሓደ ጭበጥ ነገር ዝብጻሕ። እቲ ዘጋጥመና ዘሎ ጸገም እንታይ እዩ? እዚ ብስም ሸቃጦ ኣብ ልዕሊ ህዝቢ ዝወርድ ዘሎ ከቢድ ሃስያ፣ ደላሎ ኣብ መንጎ ኮይኖም ዘወቓቕዑ፣ ውሑድ ኣካል ናይቲ ሕብረተሰብ ካይሰርሐ ኣብ መንጎ እቲ ድኻ ዘፍሪ ዘሎን ኣብ መንጎ እቲ ድኻ ተጠቃሚ ህዝብን ኣብ ውሽጡ ኮይኖም ነቲ ናህሪ ናይ ዋጋታት ሰማይ እንዳሰቐልካ እቲ ህዝቢ ክሳብ ክነብረሉ ዝሽገረሉ ኩነታት ዝፍጠር ዘሎ፣ እቲ ፍርያት እንዳሓባእኻ ከመይ ጌርካ ተኽብሮ ዝግበር ዘሎ ነገራት ናይ ሓባር ጻዕሪ ደኣ እምበር ሓደ ኣካል በይኑ ጽዒሩ ዘወግዶ ስለ ዘይኮነ፣ እዚ ብሃገር ደረጃ ኩሉ ሰብ ክሰርሓሉን ናይ ብሓቂ ከኣ ኣብቲ ሓቀኛ መስመሩ ከትሕዞን እቲ ዝደኸመ ፍረ ጻምኡ ክረክብ፣ እቲ ተጠቃሚ ዝበዝሐ ህዝቢ ከኣኒ በቲ ዘለዎ ዓቕሚ ቀሲኑ ክነብረሉ ዝኽእል ኩነታት ባይታ ንክፍጠር ብዝለዓለ ደረጃ ንክስራሓሉ እየ ዝላቦ።